ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 22 ለካቲት ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሽወደን ኣብ ከቢድ ጸጥታዊ ስግኣት ከም እትርከብ ኣገልግሎት ስለያ ሽወደን ሳፖ ምሕባሩ። መርማሪት መደብ ቴሌቪዥን ሽወደን ኡፕድራግ ግራንስኒን ዶሴ ውልቃዊ ሓበሬታ ማለት ሪዚሜ ሓያሎ ሚኒስተራት ግጉይ ሓበሬታ ከም ዝሓዘ ድሕሪ ምቅልዓ፣ ሓያሎ ሚኒስተራት ኣብ ገጻት መንግስቲ ዝርከብ ውልቃዊ ሓበሬታኦም ዝገልጽ ዝርዝራት ይቕይርዎ ምህላዎም። ከምኡውን ጣሊባን ኣብ 2022 ኣብ ኣፍጋኒስታን ኣዝመራ ዕጸ ፋርስ ካብ ዘግድ ንደሓር ሄሮይን ኣብ ሽወደን ዝያዳ ክቡርን ንምርካቡ ዝኸበደን ይኸውን ምህላውን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ሽወደን ኣብ ከቢድ ጸጥታዊ ስግኣት ከም እትርከብ ኣገልግሎት ስለያ ሽወደን ሳፖ ሓቢሩ። ስርሒታት ስለያ ሩስያ ንጸጥታ ሽወደን ዓቢ ስግኣት የስዕብ ምህላው ሳፖ ትማል ረቡዕ ኣብ ዘቕረቦ ዓመታዊ ጸብጻቡ ገሊጹ ኣሎ። ተግባራት ሓይልታት ወጻኢ፣ ጎነጻውያንን ጥሩፋትን ተሓዋዊሱ ስግኣታት ጸጥታ ሽወደን እናተደራረቡ ይመጹ ኣለዉ ክብል እቲ ጸብጻብ ኣመልኪቱ ኣሎ። መርማሪት መደብ ቴሌቪዥን ሽወደን ኡፕድራግ ግራንስኒን ዶሴ ውልቃዊ ሓበሬታ ማለት ሪዚሜ ሓያሎ ሚኒስተራት ግጉይ ሓበሬታ ከም ዝሓዙ ድሕሪ ምቅልዓ፣ ሓያሎ ሚኒስተራት ኣብ ገጻት መንግስቲ ዝርከብ ውልቃዊ ሓበሬታኦም ዝገልጽ ዝርዝራት ይቕይርዎ ምህላዎም ተፈሊጡ። ሚኒስተር ትሕተ ቅርጽን ኣባይትን ኣንድሪያስ ካርልሰን፣ ሚኒስተር ህዝባዊ ምምሕዳር ኤሪክ ካርልቶንን ሚኒስተር ኣረጋውያንን ማሕበራዊ ድሕነትን ኣና ተንጀን ደረጃ ትምህርቶም ዝምልከት ሓበሬታ ኣሪሞም ኣለዉ። ኣብ ሽወደን ሪዚሜ ኩሎም ሚኒስተራት ኣብ መርበብ ሓበሬታ መንግስቲ ንህዝቢ ቃልዕ ከም ዝግበር ዝፍለጥ እዩ። ንፍቓድ ስራሕ ተባሂሉ ዝወፀ ዝተሓተ ደረት ደሞዝ ወሰኽ ኣብ ኤጀንሲ ስደተኛታት ንዝግበር ምንጻግ ብናህሪ ከም ዝወሰኾ ተሓቢሩ። እቲ ለውጢ ኣብ ዝሓለፈ ሕዳር ኣብ ግብሪ ካብ ዝውዕል ንድሓር፣ እዚ ጠለብ ጽገና ምኽንያት 25 ሚእታዊት ምንጻግ ፍቓድ ስራሕ ኮይኑ ጸኒሑ ኣሎ። ሓደ ወርሒ ቅድሚ እቲ ለውጢ፣ እቲ ተዛማዲ ኣሃዝ 1 ሚእታዊት ጥራይ ምንባሩ ብምዝካር፣ እዚ ሕጊ ንኣሃዝ ምንጻግ ፍቓድ ስራሕ ብዝተዓጻጸፈ ክውስኽ ከም ዝገበረ ሬድዮ ሽወደን ወሲኻ ጸብጺባ ኣላ። ጣሊባን ኣብ 2022 ኣብ ኣፍጋኒስታን ኣዝመራ ዕጸ ፋርስ ካብ ዝእግዱ ንደሓር፣ ሄሮይን ኣብ ሽወደን ዝያዳ ክቡርን ንምርካቡ ዝኸበደን ኮይኑ ኣሎ። ከም ውጽኢቱ ድማ፣ ወልፊ ዘለዎም ሰባት ኣብ ክንድኡ ናብ ዝበርትዑን ሲንተቲካውያንን ዕጸ ፋርስ ናይ ምምራጽ ተኽእሎኦም እናዓበየ ከም ዝመጽእ ገይርዎ ኣሎ። ሓያሎ ሰባት ብዕጸ ፋርስ ይድንዝዙ ኣለዉ ይብል ኣብ ሊንሾፒን ዝርከብ ወልፊ ዘለዎም ሰባት ዝእለይሉ ማሕበር። ሽወደን ኣብዚ ሰሙን ሓምለዋይ ጽገና ብዝምልከት ምስ ካሊፎርንያ ናይ ምትሕብባር ስምምዕ ከቲማ። ልዕልቲ ቪክቶርያ ኣብዚ ኣብ መንጎ ፎርሰልን ኣመሓዳሪ ካሊፎርንያ ጋቪን ኒውሶምን ዝተኻየደ ምፍርራም ተረኺባ ነይራ። እዚ ስምምዕ ኣካል ናይቲ ኣብ መንጎ ሽወደንን መናሃርያ ጉግልን ኦፐን ኤኣይን ዝኣመሰሉ ዓበይቲ ናይ ቴክኖሎጂ ትካላት፣ ከምኡውን ኣብ ዓለምና ሓምሻይ ዝዓበየ ቁጠባን ዝኾነት ካሊፎርንያ ዘሎ ምትሕግጋዝ ንምዕማቕ ዝዓለመ ዝዓበየ ስትራቴጂ እዩ። ሚኒስተር ንግድ ወጻኢ ሽወደን ዮሃን ፎርሰል፣ እቲ ስምምዕ ኣብ ምርምር ከምኡ ኸኣ ኣብ መንጎ ኩባንያታት ዝያዳ ምትሕብባር ንምፍጣር ክሕግዝ ከም ዝኽእል ገሊጹ ኣሎ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ፣ ሚኒስትሪ ጉዳያት ወጻኢ ኖርወይ ልዕሊ 20 ኖርዌጃውያንን ምስ ኖርወይ ሕጋዊ ርክብ ዘለዎም ፍልስጤማውያንን ክሳብ ሕጂ ካብታ ብኲናት ዝተሃስየት ቃዛ ክወጹ ከም ዘይከኣሉ ኣረጋጊጹ። ሰበ ስልጣን ኖርወይ እዞም ሰባት ናብ ግብጺ ንኽፍነዉ ዝገብርዎ ልዝብ ክሳብ ሕጂ ዝኾነ ፍረ ከም ዘይተረኽቦ፣ እንተኾነ ግና እዞም ሰባት ዶብ ክሰግሩ ከይፍትኑ ጥቡቕ ለበዋ ተመሓላሊፉ ኣሎ። ኣባል እቲ ሚኒስትሪ ማርከን ብሩስጋርድ ሃርቢስ ዝሓለፈ ሓሙስ ንጋዜጣ ዳግብላስት ኣብ ዝሃባ መግለጺ፣ ኩሉ ዶብ ክሰግር ዝሓሰበ ሰብ ንድሕነቱ ብዕምቆት ክሓስበሉ ተላብዩ ኣሎ። ሰብ መዚ ኖርወይ፣ እስራኤል ኣብ ወርሒ ጥቅምቲ ኲናት ካብ ዝጀመረትሉ እዋን ኣብ ቃዛ ዝተታሕዙ ኣስታት 300 ኖርወጃውያን፣ ከምኡውን ሓያሎ ምስ ኖርወይ ርክብ ዘለዎም ፍልስጤማውያን ምሕጋዞም ዝፍለጥ እዩ። እምበኣር ክቡራት ሰማዕትና፣ ንሎሚ ሓሙስ 22 ለካቲት ብሃርሜኒ ሚድያ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።